ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ሓደ ጋሻ ሒዘልኩም ቀሪበ ኣለኹ። እዚ ፍሉይ መደብ እዩ፣ ብምኽንያት እቲ ኣብ እስራኤል ዝኸይድ ዘሎ ኤርትራውያን ደለይቲ ፍትሒ ዝገብርዎ ዘለዉ ንጥፈታት እንታይ ይመስል፣ ብፍላይ ድማ እቶም ኤርትራውያን ንሓድሽ ተስፋ ዝብል ስም፣ እንድሕር ተጋግየ ስም ክትእርመኒ ኢኻ፣ ንነዊሕ ዓመታት ክሰርሑ ዝጸንሑ ኤርትራውያን ኣብዚ ግዜ እዚ ኸኣ ምስ ብርጌድ ንሓመዱ ኮይኖም ሓቢሮም ብሓባር እንታይ ይሰርሑ ኣለዉ ክገልጸለይ እዩ። ዝያዳ ግን መዓስ ተመስሪቶም፣ ንምንታይ ዕላማ ተመስሪቶም፣ እንታይ እንታይ ስራሕ ክሰርሑ ጸኒሖም ዘላሊ መደብ እየ ሒዘልኩም መጽየ ዘለኹ። ሓደ ካብ ኣባላቶም ዝኾነ ብርሃነ ነጋሲ ድማ ምሳይ ኣሎ። ንነዊሕ ዓመታት ኣብ እስራኤል ዝነብር ዘሎ፣ ናብቲ ወሳኒ ናይ ሕብረተሰብ ጉዳያት ድማ ዝከኣሎ ክገብር ዝጸንሐን ዝገብር ዘሎን ብምዃኑ ኣነን ክብርን ምስጋናን ኣለኒ ንዕኡ። ሕጂ እሱ ስሙ ቁሩብ ንስርሑ ንድሕረ ባይቱ ዝምልከት ኣላልዩ፣ ነቲ ማሕበር ከዓ ከላልየኒ እዩ። የቐንየለይ ብርሃነ መጀመርታ። ሽሻይ ሓወይ፣ የቐንየለይ። ጽቡቕ ዕድል። ወዲ ዓድና ነበር። ግን ወሻይ ሓወይ፣ ኣነ ከም ዘልካዮ፣ ኣነ ብርሃነ ነጋሲ ይበሃል። ነባራይ ሃገር እስራኤል እየ። ኣብ ኢየሩሳሌም ይነብር። ከም ሽሻይ ክትብሎ ዝጸናሕካ፣ ንነዊሕ እዋን ናብቲ ሕብረተሰብ ዝነጥፎን ዝሰርሖን፣ ብነዊሕ እዋን ምስ ኩሉ ኣካላት ነቲ ስደተኛታት ሕብረተሰብ ኤርትራውያን ሓተቲ ዑቕባ ሃገር እስራኤል ብዝምልከቶ በታ ዓቕሚ ዘፍቅዳ፣ በታ ዓቕሚ ዝፈልጣን እተሓባበርን ክተሓባበርን ጸኒሐ፣ ተሓባበርን ኣለኹ። ኣብዚ እዋን እዚ ኣቦ ወንበር ናይ ማሕበር ሓድሽ ተስፋ ዝበሃል ሕጋዊ ማሕበር፣ ሲቪካዊ ሕጋዊ ማሕበር ኣብ ሃገር እስራኤል ብኤርትራውያን ስደተኛታት ጥራይ ዝተመስረተ፣ ንስደተኛታት ኤርትራውያን ዘገልግል ማሕበር፣ NGO እዩ ማለት እዩ። ኣብዚ ኸዓ ኣቦ ወንበር ኮይነ ዝሰርሕ ኣለኹ ምስ ኣባላተይ። ጽቡቕ። ምስ ናትካ ናይ እስራኤል ተመክሮኻ ቁሩብ ትንክፍ ኣቢልካ፣ እንደገና እቲ ማሕበር መዓስ ተመስሪቱ፣ ንምንታይ ዕላማታት ተመስሪቱ፣ እንደገና ኣብ እስራኤል ብዙሓት ንኤርትራውያን ስደተኛታት ንሕግዝ ኣለና ወይ ንኣፍሪቃውያን ስደተኛታት ንሕግዝ ኢና ዝብሉ NGO ታት ነይሮም እዮም ወይ ኣለዉ እውን ሕጂ። ካብኦም ዝፈልየኩም እንታይ እዩ ንዓኹም? ጽቡቕ። እዚ ማሕበር እዚ ኣብቲ ናይ ኮሮና ኮቪድ ዝነበረሉ እዋን ሕብረተሰብና ኣብ ሓደጋ ወዲቑ ነይሩ እዩ። ደሓር ካብዚ ናይ ማሕበራዊ ጉዳያት ተባሂሉ ናይ ክነጥፉ ዝጸንሑ ሰባት ኣብ ሓደ ተጠርኒፉ ነቲ ዝተሃሰየ ዜጋታቱ ክምሕጋዝ ተበጊሱ ማለት እዩ። ናይ ብሓቂ ክሳብ ሕጂ ንእዶም፣ ኣብቲ ናይ እዋን ኮሮና ካብቲ ናይ ምግብን ናይ ካልእን ምዕዳል ክሳብ ናይ ክታበትን ምትሕብባር፣ ብጣዕሚ ንፉዓት ዝኾኑ ዜጋታትና ኤርትራውያን ሓተቲ ዑቕባ ኣብ ሃገር እስራኤል ላዕልን ታሕትን ኢሉ ብሓደ ግሩፕ መጺና፣ ምስ መንግስቲ እንዳተራኸብና፣ ክፋላት ናይ መንግስቲ ማሕበራዊ ጉዳያት ናይ እንታይ ሽም እንዳበልና ናይ ዜና እናፈላለና ነገራት ኣብ ኩሉ ጽፍሕታት ብጽቡቕ ደረጃ ስዒሩ እቲ ሓይልና መጀመርያ ሽግር ምስ ኮነ፣ ከምዚ ሕጂ እስራኤላውያን ኣብ ሓደ ሰጢሞሞ ዘለዉ የማን ጸጋም ከይበሉ፣ ናይ ብሓቂ ኣብቲ እዋን ድማ ብምሉእ ውድባት ይኹና፣ ጉጅለታት ይኹና፣ ዓድታት ይኹና ናብ ሓደ ሰጢሙ፣ ጸገማት ናይ ሕብረተሰቡ ሓንሳብ ክኣሊ ጀሚሩ። እቲ ሓይሊ ሽዑ ርኢናዮ። እቲ ምስጣም ማዕረ ክንደይ ለውጢ ከም ዘምጽእ ርኢናዮ። ስጋ መንግስቲ እውን ኢዱ እትዩ ናብቲ መሓገዛት። ሽዑ ግን ናይ ኤርትራውያን ሓይሊ ዘለዎ NGO ኣይጸንሐን። ብጣዕሚ ዘሕዝነኒ ናይ ማእኸላይ ደቂ ኣንስትዮ ነይራ፣ ሓንቲ ናህና ንብለላ ንፍክረላ። እሳ እውን ደኺማ ጸኒሓ፣ ኣየበለትን። ከም ዘልካዮ ብዙሓት NGO ታት ኣለዋ ሃገር እስራኤል። እዘን NGO ታት ግን ብእስራኤላውያን እየን ዝምርሓ። ወላ እውን ናይ ኣተርጎምቲ ኹን ኮሚኒኬሽን ኹን ካልእ እንተለዎን፣ እቲ ሓይሊ ግን ብአን ስለተመስረተ፣ እቲ ናህና ሕብረተሰብ ሓይሊ ይፅርሕና። እቲ ገንዘብ ዝዕደል ካብ መንግስቲ ዝወፀ እውን በተን NGO ታት ብአን እምበር ብናህና ዘይኮነ እዩ ነይሩ። ንሕና ግን ካብ ሕብረተሰብ እስራኤል ዝመፃና ናይ ብሓቂ መግብታት ይኹን ካብ ኣሕምልቲ ጀሚርካ ክሳብ ኩሉ ነገራት ናይ 2 ዓመት ዝኸውን ናይ ሕብረተሰብና ከይሰርሐ ኣብ ገዝኡ ኮፍ ኢሉ ናይ ምትሕግጋዝ ነይሩ። ብጣዕሚ ፅቡቕ ዝኾነ እንታይ ሽሙ ምስ ረኣና፣ ኮሮና ኮቪድ ተወዲኡ ሰብ ሰስርሑ ተመሊሱ። እቶም ናይ ብሓቂ ዘድንቖም ዜጋታተይ ኣባላተይ ናይ ማሕበር ኣባላት ማሕበር ሓድሽ ተስፋ እዚ ጉዳይ እዚ ጠጠው ኣይበልዎን። ካብኡ ብፖስትራማ ዘለዉ ናይ ኮሮና ዝሓዞም ሰባት ኣለዉ። ካልእ እውን ናይ ስነ ኣእምራዊ ፀገም ዘለዎም ወይ ካልእ ፀገማት ዘለዎም ሕብረተሰብና እቲ ፀገም ሲ ፀኒሑ። በዚ ከዓ ክንቅፅል ምስ ጀመርና ነዚ ጉዳይ እዚ እሞ 10 ሰባት ምስ ተረፍና NGO ዘይንቕይሮ። ምክንያቱ እዞም ሰባት ሲ ከም ሓደ ትርግታ ልቢ ከም ሓደ መፂና ኣለና። ካብ ሕጂ እኒኦም ነዚ ሲ ከም NGO ዘይንቕይሮ ብምባል ናይ ብሓቂ ብንፉዓት ኣሕዋት ኣብ NGO ቀይርናዮ ማለት እዩ። ካልኣይ ዓመቱ ሒዙ ኣሎ ማለት እዩ እዚ ማሕበር ናህና። ኣብ ሳልሳይ ዓመቱ ይኸይድ ኣሎ እዚ NGO እዚ። በዚ ከዓኒ ቀፂልና ከዓ ብፅቡቅ ንኸይድ ኣለና ማለት እዩ። ፅቡቅ። ኣብ እስራኤል ሓደ ካብቲ ነዊሕ ግዜ እውን ተፈቲኑ ዘይተዓወተ ናይ ኤርትራውያን NGO ክህሉ ብዘይካት ናይ ደቂ ኣንስትዮ ዝበልካዮ እሱ ካብ 2013 14 መምህር ዘቢብ ከላ ዝተመስረተ ምዃኑ እዝክር እየ። ድሕሪኡ ናትኩም እዩ ብሕጋዊ ኣገባብ ከም NGO ዝተመስረተ ማሕበር ከም ዘሎ ትነግረኒ ዘለኻ። ዝጎደለና ሓበሬታ እንተሎ ክትነግረኒ ኢኻ። ሕጂ እንታይ ብልጫታት ረኺብኩምሉ ኣብ እስራኤል ኣብ ከምቲ ምስቲ ዘሎ ኣዝዩ ከቢድ ውስብስብ ዝበለ ሽግራት ናይ ስደተኛታት ንስኹም ከም ማሕበር ምቋምኩም NGO ኮንኩም ሕጋዊ ትካል ምዃንኩም ካብ መንግስቲ ደገፍ ዲኹም ትረኽቡ? ዕንቅፋት ዲኹም ትረኽቡ? ፋይናንስ ሓገዝ ክትረኽቡ ከለኹም ከ እንታይ ትገብሩ? ብኸመይ ትሽፍንዎ? ከመይ ነብስኹም ትኽእሉ? እዚ ከብርሃለይ። ልክዕ ሽሻይ ሓወይ፣ እቲ ሓንቲ ሓገዝ ዘለዎ፣ እዚ NGO እዚ ብኤርትራውያን ጥራይ ዝመሓደር፣ ኤርትራውያን ጥራይ መስሪቶሞ። ዝኾነ ካልእ ዜጋ የብሉን። ፃዕዳ ኹን ፀሊም ኹን ናይ ካልእ ሃገር ዜጋ የብሉን። ብምልኦም ኤርትራውያን ሓተቲ ዑቕባ ኣብ ሃገር እስራኤል እዮም። እዚ ትካል እዚ ክንመስረቶ ፈቲና ማለት እዩ። ደሓር ምስ ተመስረተ ካልእ ኣሙታ ናይ ሱዳናውያን እውን ኣላ። ብሓንሳብ እዮም ኢና መባክሸኻ እዮም ሓተቲ ህይወት ኢልና ብሓንሳብ ናይ ክልቲአን ሃገራት እውን ኣብ ሓደ ፅላል ጌርና ንኸይድ ኣለና። ናና ግን ማሕበር ሓድሽ ተስፋ ኣብ ሃገር እስራኤል ብዝብል ስም ጠቢልና ኸ ባዕልና ንኸይድ ኣለና። እቲ ሕጂ እቲ ዕድላት መጀመርያ እቲ ውሳነታት ናይ 10 ሰባት ትካል እዩ እዚ። እዚ NGO ንኤርትራውያን ስደተኛታት የገልግል እምበር በዞም 10 ሰባት ተመስሪቱ ንህዝቢ እዩ፣ ናይ ህዝቢ እዩ። ንሕና እውን ዝመፀና ሰባት ክእለት ኣለዎ ነዚ ማሕበር እዚ በዚ ሓሳብ ናይ ማሕበር ኮይነ ክኸይድ እየ ዝብል ሰብ ማዕፆና ክፍት እዩ። እዚ ትካል እዚ ምስ ተመስረተ ከም ትብሎ ዘለኻ ናብ መንግስቲ ዲና ናብ ካልእ ዲና ክትፅሕፎ ትካል ሕጋዊ ትካል ተሰማዕነቱን ተቐባልነቱን ልዑል እዩ። ልክዕ ከምቲ ቅድሚ ሕጂ ዝነበረ ከም ንሕና ተቃወምቲ ኢና ወይ ንሕና ከምዚ ኢና ዘይኮነ ንሕና NGO ኢና፣ ንሕና እዚ ንሰርሕ ኢልና ከዓ ብንፁር ከዓ ብሕልፊ ክፈልጥ ደለየ እውን ብትግርኛ ዘንብብ ኣብቲ ናህና ፌስቡክ New Hope Eritrean Organization ኣብ እስራኤል ዝብል ኣብኡ እውን ተፃሒፉ ኣሎ እቲ ናህና ንገብሮን ናህና ንሰርሖን ዕላማታትን እውን ኣብኡ ኣሎ። ብዝያዳ ናህና ተበግሶ ዝነበረ ኣብ ንግዜኡ ነቲ ሕብረተሰብ ከመይ ጌርካ ምስራሕ ምስ ተብሎ ኣብ ፀገማት ናይ ቋንቋን ወይ ካልእ ዘለዎ ሕብረተሰብና ቋንቋ ፅሕፈት ትደሊ እንታይ ንሕግዞ፣ ብትምህርትታት ኪኖክ ናይ ቆልዑ ትምህርትታት፣ ብከምዚታት ዓቕምና ኢና ክንሕግዝ ፀኒሕና። እንዳበለ ግን ኣብዚ እዋን እዚ ከም ትሪኦ ዘለካ እስራኤል ኣብ ዘላቶ ናይ ብሓቂ ኣስካሕካሒ ዝኾነ ኩነታት፣ ናይ ብሓቂ እዚ ንእስላም ዝትንክፍ ኣይኮነን፣ እዚ ንካልእ እምነት ዘለዎ ዝትንክፍ ኣይኮነን። ናይ ብሓቂ ኣብ እስራኤል ኢና ዘለና፣ ኣብ ደገ ዘለኹም ኣሕዋትና እንታይ እዮም ከም ዝብሉ ትብሉ ትኾኑ ኢኹም። ዝተገብረ ኣስካሕካሒ ከምዚ ኣነ ብሂወተይ ሪአ ኣይፈልጥን እየ። ናይ ዳዕሽ ኣሕዋትና ርኢና ኢና፣ ናይ ካልእ ርኢና ኢና። እዚ ግን ወዲ ኣርባዕተ ቆልዓ፣ ወዲ 8 ወርሒ ቆልዓ ክሳዱ ቆሪፅካ ክተቃፅሎ፣ ኣረጋውያን ይኹን ኣንስቲ ይኹና፣ ተጋሲስካ ሓሪድካ ቆሪፅካ ክሳደን ከተብሎ ከምዚ ዓይነት ጭካነ ሪአ ኣይፈልጥን እየ። ምናልባሽ ኣብ ርሑቕ ስለ ዘለኹም ክትሪእዎ ስለ ዘይትኽእሉ፣ ንስኹም ኣይኮንኩን ኤርትራውያን ኣብ ደገ ኮይንኩም ነዚ ዘይፈለጥኩሞ፣ ኣብዚ ሃገር ኮይኖም ኣብቲ ላዕሊ ናይ ፀፍሒ ዘለዉ ኣብቲ ባይታ ወሪዱ ዘይረኣዮ ኣይኣምን እዩ። ብጣዕሚ እቲ ዝመፅእ ነገራት እውን ኣብ ሕብረተሰብና እውን ጉድኣት ኣውሪዱ እዩ። ኤርትራውያን ዜጋታት ገዝኦም ብሮኬት ዝፈረሰ ኣሎ። ሰለስተ ኤርትራውያን ዜጋታትና ዝጠፍኡ ኣለዉ። ስጋእ ዝኾነ ዝኸውን ርጉፅ ንኸውን፣ ተቐቲሎም ድዮም ወይ ተወሲዶም ኣብ ሓማስ ድዮም ኣይፈለጥናን ኣለና። ዝተበፅሐ ቁሩብ ነገራት ኣሎ። ነዚ እውን ኣብ ዝመፅእ እዋን ምስ በፃሕናዮ እውን ክንሕብር ኢና። በዚ ኣጋጣሚ ሽሻይ ሓወይ ንኩሉ ተኸታታሊ ነባሪ ኣብ ሃገር እስራኤል ዝኾነ ሓውኹም ኣብ እስራኤል ዝነብር እሞ ንካናዳ ድዩ ወይ ንካልእ ዘይወፀ ዝኾነ ወዲ ዓድኹም ይኹን መሳርሕትኹም ይኹን ዝነበረ ይኹን ኣብ እስራኤል ኣሎ ኢልኩም ትኣምንዎ ቸክ ክትገብሩን ደሃይ ዝጠፍኣኩም ክትሕብሩናን በዚ ለበዋ የመሓላልፍ። ዝጠፍኡና ሰባት ኣለዉ። እዋ ኣብቶም ዝርዝራት ኣብ ስእሊ ዝሰደድኩልካ ንዓኻ ኣብ ዝርዝራት ካብቶም ካብ ዝተፈላለያ ሃገራት ብሓማስ ተወሲዶም ዘለዉ ዜጋታት ሓደ ኤርትራዊ ምዃኑ ተራእዩ ኣሎ ወይ ብቁፅሪ ተጠቒሱ ኣሎ። መን እዩ፣ ወዲ ክንደይ ዓመት እዩ፣ ጓል ድያ ወዲ ድዩ ዝተፈልጠ የለን ዋላ ሓደ። ግን ሓደ ኤርትራዊ ከምኡ ከም ዝኾነ ተሰሚዑ ወይ ተራእዩ ኣሎ። ኣብ ከባቢ ናይቶም ዶባት ናይ እስራኤል ዝነብሩ እውን ብዙሕ ሽግር ከም ዝወረዶም እውን ንስኻ እውን ክትነግረኒ ፀኒሕካ። ሕጂ ክመውፅእ ሓሲበ ነይረ እዚ ትገብርዎ ዘለኹም ሕጂ ካብ ናይ NGO ዘይገለፅናዮ ዝተረፈ እንተሎ ናብኡ ተመሊስካ መወስኸለይ። ድሕሪኡ እውን ናብዚ ሕጂ ዘሎ ኩነታት ክንመፅእ ኢና። ናብቲ ናይ NGO ናይ ብሕልፊ ናይ ማሕበር ሓድሽ ተስፋ ደጊመ ደጋጊመ ክብሎም ዝደሊ ብዙሓት ኣይኮኑን ብሽሞም ክጠቕሶም ይኽእል እየ። ካብ 12 ዘይንበዝሕ ሰባት ኢና። ናይ ብሓቂ ኣነ ሓዎም ምዃንኩ መቃልሶም ምዃንኩ ከምኦም ስደተኛ ኮይነ ኣብ ሃገር እስራኤል ምንባረይ ኩሩዕን ሕቡን እየ። ናይ ብሓቂ ሃገር ክመርሑ ዝኽእሉ ካልእ ክሰርሑ ዝኽእሉ ኣሕዋት ኣለዉና እሞ ኣብቲ ናይ NGO ንዕኦም ጥራይ ከመስግን ዝደሊ። እቲ NGO ዝገብሮ ዘሎ እውን ብቐፃሊ ምስዚ ሕጂ ኩነታት ግን ክነስፍሕ ንኽእል ኢና። ናብዚ ናይ ሕጂ ክንመፅእ እስኹም ሕጂ ንኣብነት ሓደ ካብቲ ብልጫ ናትኩም ኣብ መንግስቲ እስራኤል ኣብ ሰበ ስልጣን እስራኤል ኣብቶም ምሁራት ኣካላት ርክብ ስለ ዝነበረኩምን ከምኡ ስለ ዝፈልጥ ኣነ ማለት እዩ ርክብ ስለ ዝነበረኩምን ሌላ ስለ ዝነበረኩምን ብቐጥታ ክውከስኹም ንስኹም እውን ክትሓትዎም ዕድላት ፈጢርኩም ኢኹም። ብፍሉይ ዝዝክሮ ከዓ ኣብዚ ዕለት 2 ወርሒ 9 ኣብ መንጎ ኤርትራውያን ደለይቲ ፍትሕን ደገፍቲ ናይቲ ስርዓትን ዝነበረ ኣስካሕካሒ ዝኾነ ትርኢት ባእሲ ንሓድሕድካ ንስኻ ተሪር ዝኾነ መልእኽቲ ተሕልፍ ነርካ ናብ ፖሊስ ፀብፃብ ከም ዝገበርካ ብNGO መልክዕ መስለኒ ግን ከዓ ከም ዘይተቐበልዎ እሞ ኣምሪርካ ትዛረብ ነርካ ኣብ ቴሌቭዥን ወፂኡ ነይሩ። እዚ ሓደ ካብቲ ብNGO ምዃንኩም ምጥርናፍኩም ዘለዎ ብልጫ እዩ። ስለዚ ኣቃሊልካ ዝረአ ስለ ዘይኮነ እየ ናይቲ NGO ድምፂ ክንከውን ኣነ እውን ዓዲመካ ማለት እዩ። ሕጂ ናብዚ ናይ ሕጂ ክንመፅእ ኢና። ተጠርኒፍኩም ስለ ዝነበርኩም ሕጂ እውን ምስቲ ብርጌድ ንሓመዱ ዝበሃል ሓድሽ ምንቅስቃስ ኣብ እስራኤል ዘሎ ኢኹም ኮንኩም ትሰርሑ ዘለኹም። ብዛዕባ እዚ ንገረኒ። እወ ልክዕ ምስ እዚ ኩነታት ዕለት 26 ኢና ደብዳቤ ፅሒፍና ቅድሚ ዕለት 2 እቲ ኩነታት ምዃኑ ምናልባሽ ብዙሓት ኣሕዋተይ ይህልዉ ኮን እዮም ካብ ክልተ ጎንታት። ኣነ ተቃዋማይ እየ። ነቲ ስርዓት ኣብቲ ኤርትራ ዘሎ ተቃዋማይ እየ። ተቃዋማይ ምዃንኩ ዘሕፍረኒ ነገር የለን። እዛረበሉ እየ እውን እዚ ክቃወም ከለኹ ግን ብተቃዋማይ እንታይ ይገብር ኣለኹ ምስ መን እቃወም ኣለኹ ይፈልጥ እየ። ኣብዚ ወፂኡ ክቃወመኒ ዝኽእል ኣካል ተሎ እውን ተቃዋማይ ምስኡ ክዛረብ ይኽእል እየ። እሰርሕ እውን ኣለኹ እዚ ጉዳይ እዚ። ቀፂለ ዕለት 26 ኣብ ኤውሮጳ ዘሎ ኩነታት ኣብ ደገ ዘሎ ኩነታት ምስ ረኣናዮ ሕማቕ ኩነታት ምስ ኮነ ኣብ እስራኤል ዝነብር ስደተኛን ደጋፋይን ግን ከምቲ ኣብ ኤውሮጳ ዘለዎ ኣይኮነን። መንበርኡ ሓደ እዩ። ድኳን ዝገዝኣ ሓንቲ እያ፣ ዝሰርሓላ ፋብሪካ ሓንቲ እያ፣ ዝኸደሉ ጎደና ሓደ እዩ፣ ደቁ ዝመሃሩሎም እውን ሓደ እዮም። እቲ ሓደጋ ከም ማሕበር ሓድሽ ተስፋ ተጎሊሑ ርኢናዮ ኢና። ንፖሊስ ደብዳቤ ፅሒፍና፣ ብኣካል ከይድና ምስ ፖሊስ ተዛሪብና። ካብ ዕለት 26 ክሳብ ዕለት 1 ለይቲ ኣየቋረፅናን ኮንታክት ምስ ፖሊስ። ነገር ካንስል ንክኸውን ነቲ ኤምባሲ ዘለዎ ሓሲብዎ ዘሎ ጉዳይ ከቋርፆ እዚ ጉዳይ እዚ ኣብ ሓደጋ ከም ዝበፅሕ ሓቢርና ኢና። ፖሊስ ግን ክሰምዑና ኣይከኣሉን። ምክንያቱ ክሰምዑና ዘየድለዮም ግን ክልተ ኣሕዋት ኢና ንሕና፣ ተተቃተልና ንሕና ኢና ንቃተል፣ ኣየገድሶም እዩ። ተረዲአካ። እዚታት መልሲ ኣብዚኣ ክኮልፈካ ብርሂን፣ እቲ ዝበልካዮ ሙሉእ ሓቂ ኮይኑ ዝተፈፀመ እውን ስለ ዝኾነ ማለት እዩ ንምውሳኽ ኣድላይነት የብሉን ኢለ እየ ዝኣምን። ናበይ ከምፀካ ደልየ፣ ናብዚ ናይ ሕጂ ኩነታት ከምፀካ ደልየ። ንስኹም ከም NGO ከም ሓድሽ ተስፋን ኤርትራውያን ከዓ ደለይቲ ፍትሒ ብብርጌድ ንሓመዱ ዝፍለጡን ብሓባር ኢኹም ትሰርሑ ዘለኹም። ሕጂ እንታይ ኢኹም ትሰርሑ ዘለኹም ብሓባር? ናይ እስራኤል ኩነታት ከ ከመይ ዝመስል ዘሎ ክሳብ ሎማዓንቲ እስከ ዘሎ ንገረኒ። እንታይ ትሰርሑ ብሓንሳብ? እንታይ ትሕግዙ? ናብኡ እንደ ክመፅእ ሕጂ እታ ቀንዲ መበገሲኣ ኮንታክት እትገበርናዮ ምስ ብርጌድ ንሓመዱ፣ ወላ እውን ንሕና ከም ኣባላት ውልቀ ሰባት ናይቲ ብርጌድ ንሓመዱ ንኹን እምበር ከም NGO እውን፣ እቲ NGO ዝሓተና እውን ስለ ዘሎ፣ እቲ ኩነታት ምስ ኮነ፣ ንምንታይ እዩ ኮይኑ ዝተፀገሙ ኣሕዋት ኣለዉና። ኣብ ኤርትራ ተሰጒጎም መፂኦም ኣብ ሃገረ እስራኤል ድሕሪኦም እንዳሰዓበ እቲ ስርዓት ከምዚ ምስ ገበሮም እዞም ብርጌድ ንሓመዱ ዝበሃሉ ዘለዉ እሶም እዮም በቲ መንግስቲ ተጎይዮም። እዚኣ እዮም ዓዶም ካልእ ሃገር። እዚኣ ከዓኒ ፀገም ስለ ዘጋጠሞም ኣብ ኣሕዋትና፣ እስርታት ስለ ዘጋጠመ ምስ ብርጌድ ንሓመዱ ኣብኣ ኮንታክት ጌርና እቲ ክእለት ዘለና በቲ ናይ ሕግን በቲ ካልእን ኮይና ነቲ ነገራት ምስኦም ኮይና ክንሰርሕ ምፅናሕና፣ ኣይፀንሐን ነገራት ከይተወደአ፣ ካብዚ ዝሕባእ ነገር ኣይኮነን። ምስ ፖሊስ ተዘራሪብና ክልተ ኣሕዋትና ግዳያት ምስ ኮኑ ሓደ መጀመርያ ሓውና ተቃዋማይ ኣባል ብርጌድ ንሓመዱ ግዳይ ምስ ኮነ እቲ ኩነታት እውን ከይዱ ካብ ደገፍቲ እውን ሓደ ግዳይ ኮይኑ መወዳእታ ንክልቲኡ ክንሪኦ ከለና ክልቲኦም ኣሕዋተይ እዮም ንዓይ ኤርትራውያን እዮም። ኤርትራውያን እዮም ተጎዲኦምና። እዞም ሰባት ክልቲኦም ኤርትራውያን እዮም ከሲርናዮም። ፅባሕ ንግሆ ናይ ፖለቲካ ፀገማት ኣለና፣ ዘይምስምማዕ ኣለና፣ ሽግር ኣለና። እዚ ሽግር ግን ክልተ ዜጋታት እዩ ወሲድልና ዘሎ። በዚ ምስ ኮነ ከዓኒ ኩነታት ኣብ ካልእ ምስ በፅሐ ለይትን 24 ሰዓት ለይቲ ኣብ ጎደናታት ተል ኣቪቭ ብኻራን ብገለን ባእስታት ምስ ጀመረ ንፖሊስን ተሰማሚዕና እውን ናይ ዶም ጠጠው ክብል ኣለዎ ብዝብል ንሰንበት ካብ ክልቲኡ ጎንታትን ናይ ደም ጠጠው ምባል ናይ ምስምማዕ ቆፀራ ሒዝና ቀዳም ለይቲ ኩናት ጀሚሩ ማለት እዩ። ብዛ ዓዲ ኣስካሕካሒ ዝኾነ ኩናት ጀሚሩ። እታ ኣኼባ ከይተገብረት ከላ ንሰንበት ጉዳይ ሕማቕ ምስ ኮነ፣ ዘሎ ሃገር እስራኤል ኣታክት ምስ ተኾነት ህዝቢ እስራኤል ክበኪ ምስ ረኣና ወፂኡ ክብል ምስ ረኣና፣ ኣብ ፅቡቕና ወይ ደው ደለ ሕብረተሰብ ኣለና ብህዝቢ እስራኤል ካብ መንግስቲ ፈሊና ንሪኦ። ሽዓ ኣነ ንግሆ ቴሌፎን ይቕበል ካብ ገለ ናይ ኣብቲ ኮሮና ዝፈልጡኒ ግብረሰናያት ዝሰርሑ ሰባት፣ እድውለሎም ማለት እዩ። እድውለሎም ኣቶም ኣሕዋት ከምዚኣ ተባሂላ ኣላ መብሉና ኣለዎም እሞ እዚ ጉዳይ እዚ ብርጌድ ንሓመዱ እንታይ ምግባር ይሓይሽ ይብል ምስ ኣቦ ወንበር ናይ ብርጌድ ንሓመዱ ምስቶም ላዕለዎት ፕላን ኤ ዝበሃሉ ላዕለዎት ፅፍሒ ንረዳዳእ። ፅብቕቲ ሓሳብ እያ። ንሕና ኣብ ጎኖም ጠጠው ክንብል ኢና ብምባል፣ ንግሆ፣ ምስ ናይ ጨንፈር ናይ ተል ኣቪቭ ኣቦ ወኪል ብኦም ጌርና ምስ ኣቦ ወንበር ናይ ብርጌድ ንሓመዱ ሃገር እስራኤል ሓንሳብ እንዳተመያየጥና እቲ ስራሕ ምስ ሕብረተሰብ ጀሚርናዮ። ብንእሽተይ ተጀመረ ሰባት እንዳበዝሐ ንመዓልቲ 150 ሰባት ካብ ኩሉ ኩርናዓት ብርጌድ ንሓመዱ ኣባላቶም ሒዞም እንዳመፁ፣ ነዚ ነገር እዚ ከዓኒ ብሓንሳብ ብደይ ካልእ ነገር ብልጭልጭ ማልያና ተኸዲንና እቲ ብርጌድ ንሓመዱ እቲ ከሕልፎ ዝደለየ፣ ኦኬ፣ ብሰማያዊ ማልያ ዝገብሮ ሕማቕ ተርኢ ተባሃለ። ሰማያዊ ማልያ ዝለበሰ ብርጌድ ንሓመዱ ግን ሰብ ምዃኑ ኣብ ናይ ሰባት ሽግር ደው ከም ዝብል ከዓኒ ምስ ህዝቢ እስራኤል ስጋብ ሕጂ፣ ካብታ ካልሲ ክሳብ ናይ መድሃኒት ህይወት ተድሕን እንዳፀዓነ ምስ ወታደራት ይኹን ንዶብ ዘለዎ ሕብረተሰባት ይኹን ምስቶም ኣኺም ለነሸ ዝበሃሉ ናይ ዓበይቲ ላዕለዎት ጀነራላት ዘለዎ ኣቢሎሞ ዘለዉ ኣብቲ ናይ ቀንዲ ናይቲ መጀመርያ ዝበሃል ናይ ንብረት ኣኪቡ ንወታደራትን ንህዝብን ዝልእኽ ቦታ ምስኦም ተሓባቢሩ ደቂ ኣንስትዮና እንጀረአን እንዳምፅኣ፣ ሕብረተሰብና እንዳልዓለ ናይ ብሓቂ፣ መንግስትን ህዝብን እስራኤልን ተሓጒሶም እዮም። ሕጂ እቲ ኣብቲ ርእሲ ዝነበረ ናይ ሰባት፣ ክህሉ ይኽእሉ እቲ ሕማቕ ኣረኣእያ፣ ግን በቲ ጎኑ ጎኑ እዚ ብርጌድ ንሓመዱ ዝበሃል፣ ህዝቢ መፂኡ ብሓንሳብ በቲ ቅዲ ዝመፀ ናይቲ ማሕበር ሓድሽ ተስፋ ናይ ብሓቂ ፅቡቕ ስራሕ ሰሪሑ። ኣብዚ እውን ሕጂ ንዓይ ከም ብርሃነ ዘኹርዓኒ ክንሓብር ከለና ዝመፅእ ውፅኢት ጥራይ እየ ዝሪኦ። ንሕና ሕጋውያን ጌርና ብሕጊ መገዲ እንተኸይድና ብስርዓት እንተኸይድና ዘይንፈልጦ ነገር ከም ዘየለ ጥራይ ዝኣምን። ናይ ብሓቂ፣ ክትሰምዖ ከለኻ ካብ ቆልዓ ጓል 17 ዓመት ክሳብ እቲ ዝዓበየ ጀነራል፣ እንዳበኸዩ ቀኒልና ክብሉኻ ከለዉ ብጣዕሚ ኢኻ ትሕጎስ። ንሕና እውን ንዖም ክቐኒልና ኣይኮንናን ከይድና ከም ነበርቲ ሃገር እስራኤል ሃገርና እያ፣ እዛ ሃገር እዚኣ ኣብ ሕማቕ ኩነታት ኣላ። ክነግረካ ክልተ ኣዕሩኽተይ ተቐተሉ ኣለዉ ኣብዚ ጉዳይ እዚ። እዞም ክልተ ኣዕሩኽተይ ኣብቲ ናይ ዲፖርቴሽን ክበሃል ከሎ ምሳና ካብቶም ቀዳሞት ላዕሊ ጽፍሒ ኮይኖም ዝጎዩ ዝነበሩ እዮም። ኣብዚ ሕጂ ሲ ናይ እንታይ ሽሙ ዝኾነ ነገር የለን። ነዚኦም ከ ደው ናይ ንብለሉ ምኽንያት የለን። በዚ መገዲ እውን ከምቲ ነበፀተይ ናይ ማሕበር ሓድሽ ተስፋ ዘመስገንክዎም ናይ ብርጌድ ንሓመዱ ኣባላት፣ ጨንፈራት፣ ኣመሓደርቲ ብሕልፊ እቶም 24 ሰዓት ምሳይ ሰዓት ከይደቀሱ ንፅቡቕ ነገር ክማኸሩ እንደብሉ ዘለዉ ላዕለዎት ፅፍሒ ናይ ብርጌድ ንሓመዱ በዚ መገዲ ምስጋናይ ከቕርብ ይፈቱ። እዋ፣ ኣነ እውን ከመስግነኩም ይግባኣኒ እዩ። ምክንያቱ ሓቢርካ ክስራሕ ዝኽእል ኣብነት ኮይንኩም ኣለኹም። ነዊሕ ዓመታት ናይ እስራኤል ኣነ ብቐረባ ስለ ዝፈልጦ ንከምዚ ዓይነት ሽግር ኣይተቐላዕኹምን ነይርኩም። እዚ ድሕሪ ናይ ኮሮና ዝኸበደ ኩነታትን ግዜን ምዃኑ ርድኣኒ እዩ ንዓይ። ሓቢርኩም ትወፅዎ ምህላውኩም ከዓ ዓቢ ኩርዓትን ዓቢ ሓበንን እዩ። ኣብ እስራኤል፣ ኣብ መንግስቲ እስራኤልን ኣብ ህዝቢ እስራኤልን ትፈጥርዎ ዘለኹም ኣወንታዊ ፅልዋ ከዓኒ ንፅባሕ ንግሆ ሓሊፉ ዝፅንሓኩም እዩ ኢለ ኣምን ኣነ። ብከምዚ ዓቢ ክብርን ምስጋናን ኣለኒ። ሕጂ ማለት ናትኩም ህይወት ካብቶም ናይ እስራኤላውያን ካብቶም ዜጋታት ፍልይ ዝበለ እዩ። ምክንያቱ እታ መዓልታዊ ሰሪሕኩም ትነብርዋ ኢኹም ዘለኩም። ትውንንዎ ገዛ፣ ትውንንዎ መኪና፣ ትውንንዎ ዓብዪ ነገራት የብልኩምን። ከምኡ ኮይኑ ግን ካብ ስራሕ ጠጠው ኢልኩም ኢኹም ዘለኹም ካብ ሕጂ መብዛሕትኹም። ከመይ ትኽእልዎ ቁጠባ ንነብስኹም? ከመይ ትኽእልዎ ንህይወትኩም? ኣብ ርእሱ ተቐቢልኩም ዝሕግዙ ኢኹም ዘለኹም። ብምሉእ ሰብ ምናልባሽ ሕጂ ኣብዚ ኣብ ታሕቲ ወይ ድማ ኣብቲ እንታይ ሽሙ ዘሎ ልክዕ እዚ ዝስራሕ ዘሎ ጥራይ ኣይኮነን ንሕና ንሰርሕ ዘለና። ንሕና ኦልሬዲ ክባር እቲ ናይ ኲናት እቲ ምስ ህዝቢ እስራኤል ደው ምባል ክባር ከም ፕላን ኤ ጌርና ኣብ ፕላን ቢ ክባር ሓሊፍና ኣለና። ፕላን ቢ ከዓኒ ከመይ ጌርና ልክዕ ከምዚ እስራኤል ደው ኣቢላቶ ዘላ ንሕብረተሰብ ተወፅዑን ንወታደራትን ናይ መግብን ናይ ሓገዝን ትልእኽ፣ ንሕና እውን ምስቶም ዝምልከቶም ኣካላት ምስ መንግስቲ ይኹን ምስ ዘይመንግስታውያን ትካላት ይኹን እንተተዘራረብና እንድሕር እዚ ኲናት ዝመፅእ ዘሎ ሰሙን ወሲኹ ድሕሪኡ እንድሕር ቀፂሉ ሽዑ ሲንግል ማዘራትና መጀመርያ ተጎዳእቲ ሰን ስለ ዝኾና ገለገለ ከማን ክጉዳእና ጀሚረን ኣለዋ። ናይ ስድራ ብዙሓት ዘለዎም ሰባት ክጉድኡና ስለ ዝኾኑ ንሕና ከም ማሕበር ሓድሽ ተስፋ ክባር ነዚ ፕላን ሒዝናዮ ኣለና። ሎም መዓልቲ ከዓኒ ነቶም ላዕለዎት መራሕቲ ናይ ብርጌድ ንሓመዱ እውን እዚ ዕላማ ከም ዘሎ፣ እዚ መደብ ከም ዘለና እውን ኣፕዴት ጌርናዮም ኣለና። ናብዚ እውን ተሳጊርና ኣለና። ልክዕ ከምቲ ናይ ኮሮና ዝነበረ ለጋሳት ሕብረተሰባት እስራኤል ከም ዘለዉ እንድሕር ካብቲ ናይ ኮሮና ከፊኡ ንነዊሕ ተቓሊዑ ሕብረተሰብና ኣብዚ እዋን እዚ ርግፀኛ እየ እቲ መንግስቲ እውን ኢዱ ኣብ ጅቡኡ ከም ዘእቱ፣ ምክንያቱ ኣብ ባይታ ንሪኦ ኣለና እቲ ለውጥታት። እዚኢታት መገድታት ኢና ቀፂልና ዘለና፣ ንቐፅል ኣለና እውን ንሕና። እቲ ሓደጋታት ከም ዝመፅእ ርግፅ እዩ። ምክንያቱ እዚ ህዝቢ ካብ ስርሑ ናብ ኣፉ እዩ፣ ካልእ የብሉን። እዚ ከዓኒ ኣምላኽ የቕልለልና እዩ ዝበሃል፣ ቀሊል ኣይኮነን። ኣነ ግን ርግፀኛ እየ እዚ ሕብረተሰብ ከምዚ ሕጂ ሓቢርዎ ዘሎ ሓቢሩ እንተቐፂሉ ኣይኮነን ነቲ ካብ ዓዱ ፈልይዎ ዘሎ ስርዓት ንዓለም እውን ዝቃለስ ሕብረተሰብ እዩ ዘለና። ያ፣ እዋ፣ ብጣዕሚ ፅቡቅ ገሊፅካዮ ኣለኻ። ስለ ዝፈልጦ እውን ብብዙሕ መልክዓት ርዳእኒ እዩ። ኣይካር ምሳኹም ሃለየ ዝብል፣ ኣይካር ኣብኡ ኮይነ ይሳተፍ ሃለየ ኢለ እየ ዝሓስብ። ብዝኾነ ግን ኣምላኽ ዝፈቐዶ መንገዲ ኣለዎ ኩሉ ግዜ። ሕጂ ኣብ ከመይ ኩነታት ኣለኹም? ብሓፈሻ እስራኤል ኣብ ከመይ ኩነታት ኣላ? እቲ መዓልታዊ ደብዳብ፣ መዓልታዊ ሮኬታት ምስንዳው፣ ምድርባይ፣ ተኹስታት ምስማዕ፣ እዚ ሓፈሻዊ ናይ እስራኤል ዘለዎ ኩነታት እስከ ንገረኒ፣ ብኡ ክንውድእ። ዳርጋ ዝበዝሑ ኣሕዋትና ኣብ ሻቕሎት ኣለዉ። ሕልፊ ኣብ ከባቢ ነቲቮት፣ ሌዘሮ ዝበሃሉ ብዝያዳ ዳርጋ ኩሎም እኮ ብናይ ናህና ምትሕብባርን ብማሕበር ሓድሽ ተስፋ እየ ዝብል ሕጂ እዚ፣ ብማሕበር ሓድሽ ተስፋ ምትሕብባርን ብናይ ኣኺም ለነሸክ ዝበሃሉ እዞም ሕጂ ብሓንሳብ ኮይና ንሰርሐሎም ዘለና ዓቢ ናይ ጀነራላት ወተሃደራትን ብናይ ኤርያ ስደሮትን ብምስራት ናይቲ መንግስቲ ናይ ፕረዚደንት ቤት ፅሕፈትን ብምትሕብባር ዝበዝሑ ኤርትራውያን ካብ ዝዘሮትን ነቲቮትን ወፂኦም ኣለዉ። ኣውፂእናዮም ኣለና። ዳርጋ ዝበዝሑ 80% ካብኦም ኮንታክት ትገብር ኣለኹ። ዘይወፁ ሰባት እውን ህልውና ይኽእሉ እዮም። ስጋ ሕጂ ኣፕዴት ዝገበረና ግን ዘይወፀ ወይ ቦታ ዘይበልናሉ፣ ቦታ ዘይመረፅናሉ ዘይበልናሉ ሰብ የለን። ቀንዲ ሽግራትና ሕጂ ናብ እንድሕር እዚ ኩነታት ከም ዝብልዎ ዘለዉ ቀፂሉ ኣብ ሃይፋ ዘለዉ ሕብረተሰብ ክህልውና እዮም። ንዕኦም እውን ንምውፃእ እዩ። ምክንያቱ ሃይፋ እውን ዳርጋ ናይ ምዃን ዕድላት ኣሎ ማለት ድዩ? እቲ ቀንዲ ወክብደት ዘሎ ሕጂ ሎም መዓልቲ ካብ ዶብ ናይ ሊባኖን 2 ኪሎ ሜትር ዘለዎ ሕብረተሰብ ካብቲ ከባቢ ክወፁ ከም ዘለዎም ተኣዚዙ ኣሎ። ፅባሕ እውን ክነውሕ ስለ ዝኽእል ኣብ ሃይፋ ኪርያት ሽሞና ዝበሃል ዓድታት ክወፁ ይኽእሉ እዮም። ነዚኦም እውን ኣብ ሻቕሎት ኢና ዘለና። ምክንያቱ ዳርጋ እቲ ኣብ ደቡብ ዘሎ ህዝቢ ናይ እስራኤል ወፂኡ እዩ። እቲ ዳርጋ ሆቴላት፣ እቲ ውሑስ ዝኾነ ሆቴላት ናይ እስራኤል ሲ መሊኦሞ እዮም። እንድሕር ሕጂ ዳርጋ 40,000 ቦታታት ሆቴላት እዩ ተሪፉ ዘሎ ዘይተታሕዘ። ኣሽኮሎን ብዙሓት ዜጋታት ኣለዉ ናብኡ። እዞም ሰባት እዚኦም እውን ይውፅኡ እንድሕር ተባሂሉ ኣበይና ክንገብሮም፣ እንታይ ኢና ክንገብር፣ ተጎዳኢ ምዃን እዩ መወዳእታ። ፈቲኻ ፀሊእኻ ዋላ እውን እንታይ ሽሙ ተኾነ፣ ዋላ እውን ኣብዚ እዋን ፅቡቅ ተለ ኣብ ደጋ ተሰኣሲ መጀመርያ እቶም ዜጋታት እዮም ክቕበልዎ እቲ ቦታታት። ከምኡ ክኸውን ተስፋ ይገብር እየ። ግን እንተኮይኑስ እንታይ ክንገብር ኣለና ንሕብረተሰብና? ብሕልፊ ኣብ ውሑስ ቦታታት ዘለኹም፣ ኣብ መርካዝ ዝበሃልን ኣብ ኢየሩሳሌምን እትነብሩ ኤርትራውያን ኣሕዋተይ፣ ኣብ ኩርናዓት ዘለውኩም ኣሕዋትኩም ኣጋይሽዎም። እዚ ኩነታት ስለ ዝሓልፍ ኣጋይሽዎም፣ ከይስከፉ ደውሉሎም፣ ንዑ ምሳና በልዎም። ንሕና ኤርትራውያን ሲ ፀገም ፈሊጥና ኢና። ኣብ በረኻ ኣብ ሕፃ ሓመድ ተኸዲንና ኢና ወፂና። ኣብዛ እዋን እዚኣ ከዓኒ ንእሽተይ ገዛ ኣለሃኒ ኣበይ ከእትዎም እየ ዘይኮነ፣ እታ ንእሽተይ ገዛ ኣነ ከም ብርሃነ ውሑዳት ሰባት ከእቱ ይኽእል እየ። ፀገም ዘለኩም ኣብ ዶባት ንዑ ምሳይ ናብ ገዛ። ኣብ ሓደጋ ዘለኹም ሰባት ንዕኡ ንበፅሕ ንኸውን። ተበፂሕና ግን እዚኢታት ክንገብር ካባይ ጀሚረ ንኩሉ ሕብረተሰብ ገዝኡ ክኸፍተሎም ንኣሕዋቱ ይልምን። እዚ ፖለቲካ ኣይኮነን። ሕጂ እውን ኣብዚኣ ብዙሓት ሕብረተሰብና ኣብዚ ክንዘራረብ ከም NGO ኮይነ ዝዛረብ ዘለኹ፣ ሕጂ ከም ማሕበር ሓድሽ ተስፋ ኮይነ ዝዛረብ ዘለኹ። ኣብዚ እዋን እዚ ፖለቲካ ኣይኮነን። ሰብኣዊ ህይወት ኣድሕን እዩ። ህይወት ኣድሕን ከዓኒ ንኩሉ ዜጋኻ፣ ንኩሉ ሓውኻ ኣብ ኩርናዕ ዘሎ ኣምላኽ የቕልለልና ክኸውን። ብንግደት ከማን ተፈላለዩና ክልተ ኣሕዋት፣ ደቂ ዓዲ ብማሕበር ከማን ተፈላለዩና ኢና። ኣምላኽ የቕልለና። እዚ እዋን እዚ ግን እንድሕር እግዚኣብሔር ኣመንቲ ኮይና፣ እንድሕር ማዕተብ ኣለና ኮይኑ፣ ኣብዚ እዋን እዚ ኣሕዋትና ኣብ ዶባት ዘለዉ ማዕፆ ክንከፍተሎም፣ እቶም ኣብ መርካዝ ዘለና፣ ኣብ ውሑስ ቦታ ዘለና ፃውዒታ የቕርብ። ኣዝየ የመስግነካ ብርሃነ፣ ካብ ኢየሩሳሌም፣ ኣብ ኢየሩሳሌም ኢኻ ዘለኻ መስለኒ ክሳብ ሕጂ። እሞ በዚ ናይ ኢየሩሳሌም ኩነታት እስከ ክንውድኦ። ከመይ እዩ ሕጂ ተኹስታት ትሰምዑ ዲኹም? ናባኹም ክበፅሕ ድዩ? ኣስጋኢ ድዩ ንህይወትኩም፣ ንመዓልታዊ ምንቅስቃሳትኩም፣ ንቆልዑትኩም? ከመይ እዩ ዘሎ እቲ ኩነታት? ኣብ ኢየሩሳሌም እውን ኣሎ። ኣብ ኢየሩሳሌም ውሕድ ሎም መዓልቲ ምናልባሽ ብብዙሑ ኩርናዕ ዘለዎ ዘይሰምዑ ክኾኑ እምበር፣ ቅድሚ ሰዓት 5 ከባቢ እውን ኣብዚ ጊሎ ዝበሃል ቦታ ወዲቑ እዩ። ኣሎ እዩ። ኣብ ኩሉ ቦታ ኣሎ እዩ። ክህሉ እዩ እውን። ምክንያቱ እቲ ኩነታት እንዳነውሐ ወይ እንዳተረረ ከይድ ከሎ ኣይተርፍን እዩ። ምክንያቱ ስጋ ኣይወደአን ነገራቱ። ኩናት ኣብ ትሕቲ ኩናት እስራኤል ሲ ኣዊጃ እያ ኣብ ትሕቲ ውግእ እያ ዘላ። ትሕቲ ውግእ ዘላ ኩነታት ከዓኒ ኣበየናይ ኩርናዕ ኣይበፅሕን እዩ ትብል ኢኻ። ካልእ እውን ከጋጥም ስለ ዝኽእል ኣብ ማእኸል እስራኤል ዘለዉ ነንሕዶም እውን ዓረብ ኣለዉ፣ 20% ዓረብ ኣለዉ። እዚኦም እውን ናይ ምግጫው ክፍጠር ይኽእል እዩ። ብዙሕ ሓደጋ ክኸውን ይኽእል እዩ። ንሕና ግን ከም ሕብረተሰብ ስደተኛታት ባዕልና ንባዕልና ስለ ዝኾና፣ ኣብዚ ክንተኣላለን ቸክ ክንገብርን ኣሕዋትና ኣበይ ኣለዉ፣ ብሕልፊ ናይ ፖስት ትራማ ናይ ኩናት ዘለዎም ሰባት ኣለዉና እዮም። ብሕልፊ ብዶባት ዝነበሩ ተፈናቀሉ እውን ሕጂ ካልእ እንታይ ሽሙ ዘለዎም ሰባት ስለ ዘለዉ፣ ኩሉ ዝሓን ዝኾነ ኣሕዋት ክእለት ዘለዎ እዚኣ እታ ግዜ፣ ካልእ ግዜ የላን እየ ዝብላነ። እዚኣ እታ ግዜ ኣብ ጎኒ ኣሕዋቱ ደው ክብል ኣለዎ። ብርሃነ ነጋሲ ካብ እስራኤል ኢየሩሳሌም፣ ኣባል ሓድሽ ተስፋ፣ ኣዝየ የመስግነካ። እዛ ፀባብ ግዜ ቀልጢፍኩም ክትሰግርዋ ኣምላኽ ምሳኹም ክኸውን ምንዮተይ እዩ። ኣይከራቦ ሃልየ፣ ግን ዝግበር የለን። ዝኾነ ሓድሽ ነገር እንድሕር ኣሎ ክስማዕ ኣለዎ ትብሎ፣ ኣነ ኩሉ ግዜ ሬዲ ኣለኹ። ኣነ እውን ክሓተካ እየ፣ ክውከሰካ እየ ዘሎ ምዕባለታት። ንሎሚ ግን በዚ ወዲአ ኣለኹ። የቐንየለይ። የቐንየለይ ሽሻ ሓወይ። ብስመይን ብስም ሓተቲ ዕቑባ ኣብ ሃገር እስራኤልን ከመስግን ፈቱ። የቐንየለይ። Thank you፣ ሽሻይ።